ሰብ ክመጽእ ኣይክእልን እዩ፣ ሶሪ። ሓደ ክልተ መልእኽቲ ጥራይ ክሕልፍ። ነዊሕ ክጸንሕ ኣይደልን እየ ኣብ ላይፍ። Thank you። ይቕሬታ። ግዜ እንዳወሰደ እዚ ላይፍ ሓቂ ሓይሽ። ሼር በልዎ እሞ ኣገዳሲ ሓበሬታ ብዛዕባ ገንዘብ እዩ ዘለኒ። ገንዘብ ዘይናትካ፣ yes። Thank you። ይቕሬታ ክቕበለካ ኣይክእልን እየ። ብዙሕ ሰብ ሽዑ ነዊሕ እንዳገበርና። ነዊሕ ብላይፍ ከዓነ። ያ፣ ሶሪ። ይቕሬታ። ኣብ ኮመንት ኢኹም ትረኽቡኒ። ብኮመንት ፕሊዝ። ኣብ ኮመንት ጽሓፉለይ ኣብቲ ዩቱብ። The best። Thank you። ሶሪ፣ ኣንተወይ ሓደ ሞደራተር ዓጺኩም ኣሎ ንገሌኹም። ሶሪ። ኣነ ኣይኮንኩን ነይረ። ደሓን ከጥፍኣ እየ፣ ከይትነውሓኩም እዚኣ ሙዚቃ። ብጣዕሚ እዩ ደስ ዝብለካ እዚ ናይ፣ እንታይ ዝበሃል፣ ናይ ዓድና፣ እንታይ ዝበሃል፣ እዚ ናይ ባህላዊ። ያ፣ ሙዚቃ ጽቡቕ ትብልዎ ከኣ ኣብቲ ዩቱብ እስከ ለጥፉለይ ናይ ዓድና፣ እቲ ጽቡቕ ትብልዎ ኣብ ቅድሚ ላይፍ ምእታወይ መታን ክውልዖ። ሶ፣ ሕጂ ሎመዓልቲ እቲ ኣርእስቲ እንታይ እዩ? ደሓር ዝመጹ ሰባት ከማን ጸሓፉሎም፣ ሓጻር እያ እቲኣ ኣርእስቲ፣ ግን ኣገዳሲት ስለ ዝበልክዋ፣ ክነግረኩም ይደሊ። ብዛዕባ ገንዘብ ዘይናትካ ዝኾነ፣ ካብ ኩሉ ትሕቲ መንግስቲ እንድሕር ኣለኻ፣ ሓደ ክልተ ነጥብታት ኣሎ ክንጥንቀቐሉ ዘለና። ሕጂ እንታይ ክብለኩም ይደሊ? ሼር በልዎ እሞኒ፣ ሽዑ ክንጅምር። ትሕቲ መንግስቲ እንድሕር ዘየለኻ ከማን ብብዝሒ ክመጻካ ከሎ ገንዘብ፣ ያ፣ ክትጥንቀቐሉ ኣለካ ማለት እዩ። ቪድዮ ከማን ሰሪሐ ኣለኹ። መጀመርያ ዝሰራሕኽዋ ኣገዳሲት ክንደይ ገንዘብ እዩ ክህልወካ ዝፍቀደልካ፣ ያ፣ ብዙሕ ኣርእስቲ ኣብኡ ኣሎ፣ ብዙሕ ነጥብታት ኣገዳሲ ዝብሎ፣ ናይ በብዓይነቱ ዓዲ እየ ከማን ጠርኒፈዮ። ፍርቂ ሰዓት እያ። ናይዚኤን ማለት ኣብ ኤውሮጳ ዘለዋ ዓዲ ብሕልፊ፣ ሕጂ እሱ ረኣይዎ ኢኹም። ኦኬ፣ ሕጂ እንታይ እየ ክብለኩም ዝደሊ? ቅድሚ ኩሉ፣ ሓንቲ ቪድዮ ኣላ፣ ረኣይዋ በጃኹም። ናይ ዕለት 8 ወርሒ 10 ላይፍ ዝኣተኽዎ ሓደ ሓውና፣ ሓደ ቆልዓ ኣብዚ ናቱ ተመክሮ ዝገለጸልና። እዚ ኸኣ ብሓጺሩ ክነግረኩም እየ፣ ግን ብዓቢኡስ ኣብኡ ረኣይዋ። እዚ ሰብ እዚ ክሕግዝ ኢሉ ገንዘብ ካብ እስራኤል ተቐቢሉ ማለት እዩ። ካብ እስራኤል ክብለኩም ከለኹ ኸኣ ብሆላንድ እዩ መጺእዎ እቲ ገንዘብ፣ 12,000። እዚ 12,000 ኣብ ገዝኡ ኣቐሚጥዎ፣ ትሕቲ መንግስቲ እዩ ግን እሱ ነይሩ። ብድብዱብ እየ ዝነግረኩም፣ እቲ ቪድዮ እሱ ባዕሉ ክገልጸልኩም ይኽእል እዩ። ግን ትምህርቲ ክኾነና ኢለ እየ ዝገልጸ ዘለኹ። ድማ ሓገዝ ኣድልይዎ ኣሎ። ብኸምኡ ከኣ ኩላትኩም ድሕር ርኢኹማ፣ ብዝያዳ ከም እንታይ እንተገበርና ይሓይሽ ኢልኩም ከኣ ኣብቲ ኮመንት ሕደጉለይ። ሼር ከኣ በልዋ፣ ፐርኪ ሓገዝ ኣድልይዎ ኣሎ እዚ ቆልዓ፣ ጥዕና ከኣ የብሉን ካብ ኩሉ። ሕጂ፣ 12,000 ኣብ ገዝኡ ምስ ኣቐመጦ ዕሩኽቱ ሰሪቖሞ። እቲ ዕሩኽቱ ምስ ሰረቕዎ እሱ ከኣኒ፣ ኦፍ ኮርስ፣ ብዓቕሊ ጽበት ድዩ ወይ ከይሓሰበ፣ ያ፣ ከይሓተተ ንኻልእ ሰብ ከኣ እንታይ እንተገበርኩ ይሓይሽ ኢሉ ናብ ወተሃደር ከይዱ ነጊርዎም። እቲኦም ወተሃደር ከኣ ካበይ ደኣ ክንድዚ ገንዘብ ኣምጺኻ? እሱ ደኣ ኣረዲእዎም፣ ኩሉ ነጊርዎም። ኣረዲእዎም፣ ነጊርዎም፣ ግን ክኣምንዎ ኣይከኣሉን። ፐርከ ወላ ሓደ ክስታይ ኣይነበሮን፣ ትራንስኤክሽን ማለት ስኒ ወላ ሓደ ጭብጢ ወረቐት ኣይነበሮን፣ ክስታይ መረጋገጺ። መረጋገጺ እንድሕር ዘይብልካ ከኣ ገንዘብ ስኒ ካበይ እዩ መጺኡ? ጸሊም፣ ከም ጸሊም ገንዘብ እዩ ዝቑጸር። እሱ ጥራይ ዘይኮነ ከም ጸሊም ገንዘብ ምቑጻሮም ትሕቲ መንግስቲ ስለ ዝነበረስ ከመይ ገይሩ እዩ 12,000 ብሓንሳብ ኣብ ገዝኡ ኮፍ ከብል ዝኽእል ኢሎም እቲኦም መንግስቲ ከኣ በል እስኻ፣ እዚ ገንዘብ ጠፊኡ ኣሎ ምሽ 12,000 ንሕና ነእውደካ ኢሎሞ። ስለምንታይ ንሕና እስኻ ኢኻ ካባና ኢኻ ትቕለብ ኔርካ፣ እዚ ገንዘብ ግን ኣብ ኢድካ ከሎ እሞ ገንዘበይ ኣይኮነን። ኖ፣ ኖ፣ እዚ ኣይግድሸናን እዩ፣ በርከ ገንዘብካ ከም ዘይኮነስ ብምንታይ ኢና እሞ ክነረጋግጽ? ኣብ ገዛይ ነይሩ ኢኻ ትብል ዘለኻ። ሕጂ ብዘይ ምፍላጥ ኣብ ዘይጠንቁ ኣትዩ ማለት እዩ። እሱ መንግስቲ ክሕግዞ ወይ መፍትሒ ክረኽበሉ፣ እቲኦም ፖሊስ ማለት እየ፣ መፍትሒ ክረኽብሉ እዩ ሓሲቡ ነይሩ። ነቲኦም ሰባት ከሲሱ ገንዘቡ ክመልስ እዩ ደልዩ ነይሩ። እዚኦም እሶም ግን ዝገደደ ክስታይ ወሲኾምሉ ማለት እዩ፣ ዕዳ ወሲኾምሉ ማለት እዩ። ስለዚ እንታይ ክትገብሩ ትኽእሉ? ሓደ፣ ቀዳማይ ነገር ትሕቲ መንግስቲ ከለኻ ግን ክንድኡ ገንዘብ ክህልወካ ክትእምኖም ኣይትኽእልን ኢኻ ናትካ ከም ዘይኮነ። ሓደ። ካልኣይ ነገር ከዓኒ ካበይ ከም ዝመፀ እንድሕር ክተረጋግፅ ዘይከኣልካ ወላ ሓደ ያ ጸሊም ገንዘብ እዩ ዝቁፀር ኩሉ ግዜ። ስለዚ ስኒ እዚ ሰብ እዚ ከማን እንድሕር ከሲሱ ብሕጂ ጠበቃ፣ ማንም ጠበቃ ክሕግዞ ኣይክእልን እዩ። ስለ ከም ክስታይ ዝቁፀር GVG ዝበሃል ኣሎ፣ ማኒ ላንድሪ። ማኒ ላንድሪ ማለት ከዓ እንታይ እዩ? ገንዘብ ክስረቕ፣ እቲ ገንዘብ ስኒ ብጸሊም መገዲ ክመጽእ ከሎ ማለት እዩ። ብጸሊም መገዲ እንድሕር መጺኡ ከዓኒ እቲ ገንዘብ ክትሓጽቦ ኢልካ፣ ያ፣ ንኣብነት ገዛ ትገዝኣሉ ወይ ማኪና ትገዝኣሉ፣ ሕጋዊ ገንዘብ ትገብሮ። እዚ ማኒ ላንድሪ ሎስ ከዓኒ ብጣዕሚ ካብ ዓመት ናብ ዓመት እንዳኽበድዎ እዮም ዝመፁ ዘለዉ። እንዳኽበድዎም ይመፁ ኣለዉ ክብለኩም ከለኹ ከዓ ዝኾነ ነገር ብዝያዳ እዮም ዝፍትሹ። ከም ኣብቲ ቪድዮ ኩሉ ገሊፀ ኣለኹ። እቲ ነዊሕ ቅድሚ ዓመት እየ ሰሪሐ እቲኣ ቪድዮ፣ ግን ኣገዳሲት እያ። ቀደም ሕጂ 500 እንድሕር ነይርካ ካብ ገዛኻ ወይ ሰብ ሂብካ ኬድካ ክተሽርፎ ትኽእል ነርካ። እዚአን በብ50 ዝኾናስ 500 ጠቕሊልኩም ሃቡኒ ትብሎም ነርካ። ናብ ዝኾነ ባንክ ኬድካ፣ ወላ ሓደ ኣይደንቲቲ ናትካ ገለ ኣይሓቱን እዮም። ኣብ ድኳን ኬድካ 500 እንካ እሞኒ በብ50 ወይ በብ10 ኣሽርፈለይ ክትብሎ ይትኽእል ኢኻ። ናብ ባንክ ኬድካ ግን ኩሉ ግዜ ገንዘብ ስለ ዘለዎም መታን ጥርኑፍ ክኾነልካ ናይ ቀደም 500 ኦይሮ ትፈልጥዋ ኢኹም። ሕጂ እኳ የላን ኣላ፣ ክትጥቀመላ ትኽእል ኢኻ እንድሕር ኣለካ፣ ግን ኣብቲ ፕሮዳክሽን የላን ማለት እዩ። ጠጠው ኣቢሎሞ። እዚ ከዓ ስለምንታይ? መታን እቲ ማኒ ላንድሪ፣ እቲ ያ ጌልድ ቨሸ፣ እቲ ምሕፃብ ገንዘብ፣ እቲ ሰብ ብጸሊም ገንዘብ ዝእቱ መታን መቐመጢ ከሸግሮ ማለት ስኒ በብ50 ወይ በብ100 ወይ በብ200 ጥራይ ኢኻ ክተቐምጦ ትኽእል። ካብ 200፣ እቲኣ 200 ከማን ከደምስስዋ እዮም ዝደልዩ ዘለዉ። መታን እቲ ገንዘብ ኣሸጋሪ ክኾነካ ከመይ ጌርካ ክተቐምጦ ከም ትኽእል ኣብ ገዛ ወይ ኣብ ዝኾነ። 500 ግን ጥርኑፍ ስለ ዝኾነ ብቐሊሉ ክትሓብኦ ከማን ይቐልል። ሕጂ እዚ ኢታት እዩ እቲ ምኽንያት ቀንዲ ከማን እቲ 500 ምድምሳሶም። ሕጂ ግን እንድሕር ከድካ ኣብዚ እዋን እዚ ናብ ባንክ 500 በብ50 በብ10 ወይ በብ20 ኣለኒ እሞ ኣብ ሓደ ሽርፉለይ እንድሕር ኢልካዮም ናትካ ኣይደንቲቲ ይደልዩ፣ ናትካ ፓስፖርት ይደልዩ። እሱ ኢታት ከዓ ይሓቱኻ እዮም። ኣብ ናይ ናትካ ባንክ ጥራይ ከዓ ኢኻ ክትገብራ ትኽእል። ሕጂ እንታይ እዮም ዝገብሩ? ስቕ ኢሎም ኣየሽርፉኻን እዮም ኣይደንቲቲ ናትካ ፈሊጦም። ናብ ዝኾነ ባንክ ከዓ ክትከይድ ኣይትኽእልን ኢኻ። ኣብዚ እዋን እዚ በል እቲኣ 500 ሃበና እሞ ኢሎም ኣብቲ ናትካ ባንክ ኣካውንት ቡክ ይገብርዋ። ቡክ ምስ ገበርዋ ከዓ መሊሶም ናባኻ ይህቡኻ። ስለምንታይ? ሽዑ እዮም ዘሽርፉልካ። ኣብ ክንዲ ስቕ ኢሎም ዘሽርፉልካ ናብካ ባንክ ኣካውንት የእትውዎ። ሽዑ የሽርፍዎ ማለት እዩ፣ ይህቡኻ። ኣይነግሩኻን እዮም ከማን ብደንቢ። ኣብኡ ከሎ ሃበና፣ እቲ ናትካ ኢትሲ ካርት ሃበና ይብሉኻ፣ የእትውዎ፣ የውፅዎ ከዓኒ። ሕጂ እንታይ ይኸውን ኣሎ? እቲኣ ገንዘብ 500 ተመዝጊባ ኣላ። እስኻ ኣሽርፈለይ ጥራይ ኢኻ ኢልካዮ። ግን ንሳቶም እንታይ ገይሮም ኣለዉ? ኣመዝጊቦም ኣለዉ ኣብቲ ናትካ ባንክ ኣካውንት። ስለዚ ንዓኻ ሕጂ ፅባሕ ንግሆ ክሓቱኻ ይኽእሉ እዮም። ካበይ ደኣ ኣምፂኻ እዛ 500? ብትሕቲ መንግስቲ እንድሕር ኮንካ ብሕልፊ፣ እንድሕር ሰራሕተኛ ኮንካ 500 ዝሓተካ የለን። ግን ቀፃሊ እንድሕር ከምኡ ጌርካ ሰሙን ሰሙን፣ ያ፣ ኣብ ሕቶ ከማን ክትኣቱ ትኽእል ኢኻ። ብቐሊሉ ስኒ ቨሪ ትራንስፓረንት እዩ። ከማን ክስታይ ኣሎ። እዚ ክንደይ እንድዒ ከይጋገይ ቁፅሪ እምበር 150 ገለን ዓድታት ውዕል ኣለዎን ኣብ ሙሉእ ዓለም ማለት እዩ። ውዕል ኣለዎን። ሓንሳብ ኣብ ዓመት ኩሉ እቲ ባንክ ኣካውንት ናይ ኩሉ ሰብ፣ እቲኦም ፊናንስ ኣምት፣ እቲኦም ፋይናንስ ኢንስቲትዩሽን ኣብ ጀርመን ንኣብነት ፊናንስ ኣምት እዮም ዝበሃሉ። ኣብ በብዓይነቱ ሽም ኣሎ። ኣብ ኩሉ ዓዲ ግን ኣሎ። ብሄር ግሩፕ ፋይናንስ ኣብ ሆላንድ ነናቶም ሽም ኣለዎም ፊናንስ ኣምት ዝበሃሉ። እሳቶም ሽዑ ናይ ዝኾነ ኣብ ጀርመን ዝቕመጥ ሰብ ኣበየናይ ባንክ ኣካውንት ኣለዎ ኢሎም ክፍትሹ ይኽእሉ። ዓዲ ጥልያን ድዩ ዘለካ፣ ኣብ ቤልጅየም ድዩ ዘለካ ባንክ ኣካውንት ብቐሊሉ ሓንሳብ ኣብ ዓመት ክፍትሽዎ ይኽእሉ። ሕጂ ኣነ ክብለኩም ዝደሊ ኣብ ከምዚ ስኒ ሸለልትነት ዘይምግባር፣ ካብ ኩሉ ከዓ ኩሉ ግዜ፣ ያ፣ ጸሊም እንድሕር ኮይኑ ከዓ ንማንም ሰብ ክትከስስ ኣይትኽእልን ኢኻ። በርከ ጸሊም ጸሊም እዩ። ጠበቓ ከማን ከውፅኦ ይክእልን እዩ ነዚ ቆልዓ ካብዚ ጉዳይ እዚ። ከመይ እንድሕር ኢልካ ጠበቓ፣ ያ፣ ቅድሚ ኩሉ ሽዑ ኩሉ ክፍትሾ ኣለዎ። እዚ ገንዘብ ካብ እስራኤል ትብል ኣለኻ። ኦኬ፣ እቲ እስራኤል ዘሎ ኸኒ ክነግረኩም እየ፣ መታን ክርድኣኩም። እቲ ኬስ ኮምፕሊኬትድ እዩ፣ ክረትዕ ኣይክእልን እዩ። ጠበቓ ዝዓበየ ዝበለጸ ጠበቓ ረኺቡ ከማን ንማንም ሰብ ክረትዕ ኣይክእልን እዩ። በርከ ንባዕሉስ ገበን እዩ፣ ዘይገንዘቡ ብጸሊም ዝመጸ ገንዘብ እዩ ዝቑጸር ብዓይኒ ሕጊ። ስለ ካበይ መጺኡ ከማን ኣይፍለጥን እዩ። ኦኬ፣ እዚ እስራኤል ዘሎ ኸ ካበይ ኣምጽዎ? እሱ ኸ ካበይ ኣምጽዎ? እሱ ኸ ካብ ባንክ ኣቐሚጡ ኣውጽዎ ድዩ ወይ ድማ ኣብ ገዝኡ እዩ ነይሩ? ኣብ ገዝኡ እንድሕር ነይሩ፣ ኣብ ባንክ እንድሕር ተመዝጊቡ ዘይፈለጠ ኣብ እስራኤል ከማን በቃ፣ ማለት እቲ ናቱ ካበይ መጺኡስ ክትፈልጦ ኣይትኽእልን ኢኻ። እሱ ንባዕሉ ናብ ሆላንድ እዩ ተቐቢልዎ፣ ብሓደ ወዲ ኣብ ዓዲ ሓበሻ ሆላንድ ዘሎ። እቲ ሓበሻ ሆላንድ ዘሎ ኸ ከመይ ገይሩ ረኺብዎ እዚ ገንዘብ? በየናይ መገዲ መጺኡ? በየናይ ባንክ እዩ መጺኡ? ኢሎም እዮም ዝፍትሹኻ። እሱ እቲ ሆላንድ ዘሎ ኸ ንባዕሉ ከመይ ገይሩ ናባኻ ሰዲድዎ? ከመይ ገይሩ ብጽሕዎ? ኣብ ኢድካ ድዩ ሂቡካ? ስለምንታይ ኣብ ኢድካ ሂቡካ? 12,000 ዝኣክል ስኒ፣ ቀዳማይ ነገር 10,000 ጥራይ እዩ ዝፍቀደልካ ካብ ዶብ ናብ፣ ኖ፣ 10,000 ከማን ኣይኮነን፣ ትሕቲ 10,000 እቲ ሕጊ ዝብል፣ 10,000 እቲ ሰብ ዝፈልጦ፣ ግን ክሳብ 9,999 ጥራይ ዝፍቀደልካ፣ ብሓቂ እንድሕር ርኢኻ እቲ ሕጊ ማለት እዩ። ስለዚ እንድሕር ከምኡ ኮይኑስ ከመይ ገይሩ እዩ ካብ ዓዲ ናብ ዓዲ ከይተመዝገበ ሰጊሩ ኢሎም እዮም ዝሓቱኻ። ድሮ ከማን ልዕሊ እቲ ዝግብኣካ ገንዘብ እዩ ኮይኑ ዘሎ። ድሕሪ ልዕሊ እቲ ሕጋዊ ዝፍቀደልካ ገንዘብ ኢኻ ተሰጋግር ዘለኻ ብሰበሰብ ከኣ እዚ። እቲ ናቱ መምጽኢ እቲ ገንዘብ ከኣ ኣይፈልጡን እዮም ዘለዉ። ስለዚ እዚ ኢታት ኩሉ፣ እሳቶም ስለምንታይ እዮም ከኣ ብዝያዳ ዝግደስሉ? ዝኾነ ክራይም፣ እዚ ገለ መለ ምሽያጥ ድዩ፣ እዚ ሰብ ከማን ምስጋር ድዩ፣ ብዙሕ ክራይም ኣሎ። እዚ ኣብዚ ክብለኩም በብሓደ የድልየንን እዩ። እሱ ኢታት ሕጂ ብባንክ ኣይኮንካን ትኸፍል ንኸምኡ ኢታት ገበን፣ ገበን እንድዩ። በቲ ሕጋዊ ገበን ዝረኣይ፣ ስግረ ዶብ ድዩ ገለስኒ ካብ ኢድ ናብ ኢድ እዩ ዝሓልፍ እቲ ገንዘብ። ሕጂ ንኸምኦም ሰባት መታን ክሕዙ እሳቶም እንታይ እዮም ዝብሉ ዘለዉ? እቲ ሕጊ መሊሶም እንዳጽበብዎ፣ እንዳጽበብዎ ይመጽእ ኣሎ። ዝኾነ፣ ያ፣ ገበን ክፈልጥዎ ቀልጢፎም። ሕጂ ስለዚ ስኒ እዚ ሰብ እዚ ቀዳማይ ነገር እቲ ጉዳይ ኮምፕሊኬትድ ዝገብሮ ከኣ ብዙሕ ዓድታት ተሓዊሱ ኣሎ። ብዙሕ ዓድታት ክብለኩም ከለኹ እሱ ኣብ ስዊስ ኣሎ፣ እቲ ሓደ ኣብ ሆላንድ ኣሎ፣ እቲ ገንዘብ ካብ እስራኤል እዩ። ስለዚ ስኒ ሓደ ጠበቓ ከኣ እንድሕር እዚኢታት ሒዝዎ፣ እቲኦም ሰባት ከማን ከም ምስክር ክሕተቱሎም። ምስክር ክትሓቶም ከለኻ ከኣ ዝኾነ ወረቐት የድልየካ እዩ፣ ትራንስኣክሽን በየን እዩ መጺኡ ገለ። እቲ ዓዲ፣ እቲ ሕግታት ኣብ ዝኾነ ዓዲ ከኣኒ ይመሳሰል እምበር ነናቱ ዓዲ ነናቱ ሕጊ ኣለዎ። ስለዚ ስኒ እዚ ሰብ ናይ ሆላንድ ክፈልጥ ኣለዎ፣ ናይ እስራኤል ክፈልጥ ኣለዎ፣ ብመንግስቲ ከኣ ክሓትት እዩ። ሕጂ ከምዚኢታት እንድሕር ተኸሳሲስና፣ ኣነ ክብለኩም ዝደሊ ብድብድቡ ጥራይ ዝገደደ እዩ ዝመጽእ እቲ ጉዳይ ማለት እዩ። ስለምንታይ ሽዑ መሊሶም ኩላቶም ኣብቲኣ ሰንሰለት ዘለዉ ሰባት ክፍተሹ እዮም። ኩላቶም ክፍተሹ ጥራይ ዘይኮነስ፣ ከመይ ጌርካ ክንድዚ ገንዘብ ከምዚ ጌርካ? በርከ ኩሉ እቲ ምስጋር ንባዕሉ ክንድኡ ገንዘብ ካብ ዓዲ ናብ ዓድስ ኣይፍቀድን እዩ። ስለዚ ሱቕ ክትብል ኣለካ፣ ከምዚ ክንድዚ ገንዘብ ማለት፣ ዝገደደ እዩ ዝመጽእ። በርከ እስኻ ንኽትፈትሕ ኢልካ ትኸስስ ዘለኻ ዝገደደ ገበን፣ ዝገደደ ጉዳይ እዩ ዝመጽኣካ ንኹላትካ ኣብቲኣ ሰንሰለት ዘለኻ ሰባት ማለት እዩ። ስለዚ፣ ሓደ ክብለኩም ዝደሊ፣ ቀዳማይ ነገር እቲ ኣብ ቪድዮ ናይ ቀደም ገንዘብ፣ ኣብ ገንዘብ እትብል ፕሌይሊስት እየ ገይረያ ዘለኹ። እሳ ረኣይዋ፣ እዚ ቶፒክ እንድሕር ዘገድሰኩም ኮይኑ። ካልኣይ ነገር፣ ዝኾነ ገንዘብ ነለቅሖ ሰብ ገለ ከማን ኩሉ ግዜ ብባንክ እንድሕር ኣተሓላሊፍናዮ፣ በርከ እንድሕር ብባንክ ኣብ ኢዱ እየ ሂበዮ እንድሕር ኢልካ፣ ወላ ሓደ ወረቐት የብልካን፣ ወይ ድማ ውዕል ትገብር ኣለካ ንሰብ ገንዘብ ክተለቅሖ ከለኻ ከማን። እዚ ከማን ብዙሕ ኣሎ ኣብ ሓበሻና። ኣብ ጽቡቕ ግዜ ካብ ንሰብ ተለቅሖ፣ ደሓር ግን ኣይፈልጠካን እዩ። ኦዳ፣ እስኻ ከኣ ብእምነት ኢኻ ኩሉ ትገብሮ። ልሙድ ኣይኮነን ኣባና፣ ውዕል ምግባር ናይ ከምዚ። ውዕል ክትገብር ኣለካ ብውሕዱ፣ መኣዝ ከም ዝሃብካዮ፣ ዕለት ክንደይ፣ ግን ዝበለጸ ትራንስኣክሽን፣ እሱ ክመልሰልካ ከሎ ከኣ ትራንስኣክሽን ድሕር ገይርልካ ይሓይሽ ይብል። ወይ ድማ ኩሉ ግዜ ክትፈራረም ኣለካ፣ ክህበካ ከሎን ክመልሰልካ ከሎን። በርከ ደሓር ኣብ ዘይክስታይካ፣ ኣብ ዘይጠንቅኻ ክትኣትው ኢኻ፣ ድማ ከኣኒ፣ ክትረትዖ ከቢድ እዩ ነቲ ጉዳይ ማለት እዩ። ሕጂ፣ ንዓኹም ክብለኩም ዝደሊ ትሕቲ መንግስቲ ዘለኹም ከኣኒ ኩሉ ግዜ ዝኾነ ሰብ ገንዘብ እንድሕር ሰዲድልኩም ናትኩም ማለት እዩ። ናባኹም ተሰዲዱስ ናይ ካልእ ኣካል እዩ ክትብሉ ከዓ ኣይትኽእሉን ኢኹም። ከምኡ ኬስስ ከማን ኣለዉ። እወ እዚ ገንዘብ ናባይ ዝመፀ ስኒ ግን ንካልእ ሰብ ይሓሲብ እዩ። ስለምንታይ ከምኡ ዝበሃል የለን ኣብዚ ዓዲ። ድማ እዚ ኢታት ናትና ከዓ እዚ ከምዚ ሕንፍሽፍሽ ኣይርድኦም እዩ ንዕኦም። ናብ ኤርፖርት ከይደ ክንዲ እዚ ገንዘብ ሂበ ገለ ናትና ሽግር ስለ ንፈልጥ ኢና ከምኡ ንገብር ኖ ናብ ዓዲ ክንሰድድ ከለና። ግን ንሳቶም ብዙሕ ኣይርድኦም እዩ። ከመይ ጌርካ ስለምንታይ ብትራንዛክሽን ዘይትሰዶ እዮም ዝብሉኻ። ስለዚ ንስኻትኩም ናብ ሰብ ክትህቡ ከለኹም ብባንክ ብዝከኣል መጠን እንድሕር ከምኡ ከዓኒ ኮይኑ ድሕርቲ መንግስቲ እንድሕር ኮይንኩም ከዓኒ ብሕልፊ ከም ኣታዊ እዩ ዝቁፅር። ከም ኣታዊ እንድሕር ተቆፂሩ ከዓኒ ካብቲ ዝህቡኻ ይቕንሱልካ እዮም። ይቕንሱልካ ጥራይ ዘይኮነ ከዓ ክቐፅዑኻ እዮም። ስለምንታይ እስኻ ከይነገርካዮም ሓትነኻ ድያ ኣኮኻ ድዩ ወይ መሓዛኻ ገንዘብ እንድሕር ሰዲዳትልካ ትሕቲ መንግስቲ ከለኻ፣ ክትነግሮም ኣለካ። ክትነግሮም ኣለካ ዘይኮነስ፣ ከም ኣታዊ እዩ ዝቁፅር። ከም ኣታዊ እዩ ዝቁፅር። ጠንቂ ከምፃልካ ክእል እዩ ብሓፂሩ። ጠንቂ ማለት ክሳብ ውሱን ከም ህያብ ክትቅበል ትኽእል እንዲኻ። እሱ ኢታት ከማን ገና ሕግታት ኣሎ፣ ግን ክተመዝግቦ ኣለካ። እዚ ሰብ እዚ ክንዲዚ ህያብ ሂብኒ ማለት ናይ ልደት ኢሉ ድዩ ገለ 100 ሰዲድለይ ገለ ኣሎ፣ ሊሚት ኣሎ ናይ ኩሉ። ከምዚ ቀጻሊ ካብ ሰብ ክትቅበል ወይ ብብዝሒ 12,000 ህያብ ስቑኢልካ ከይተመዝገበ ትሕቲ መንግስቲ ከለኻ ክኸውን ኣይክእልን እዩ። ድማ ክንድኡ ገንዘብ እንድሕር ኣለካ ከዓኒ ሓገዝ ካብ መንግስቲ ከዓ የድልየካን እዩ። ከምኡ ከዓኒ ንኣብነት ትሕቲ መንግስቲ ከለኻ እንድሕር ኣብ ዝኾነ ሎትሪ ስዒርካ ናትካ ገንዘብ ኣይኮነን። በርከ ትሕቲ መንግስቲ ኢኻ ዘለኻ፣ ናይ መንግስቲ እዩ እቲ ገንዘብ፣ ካብኡ ተቐለብ እዮም ዝብሉኻ። ክሳብ እሱ ምስ ወዳእኻ ኢኻ ናባና ትምለስ። ተረዲኹምኒ? ስለዚ ኣብ ከምዚ ብዙሕ ጌጋ ርድኢት ኣሎ። በርከ ኣለዉ ሓበሻ ዝረኣኽዎም ከምዚ ብሽሞም ትሕቲ መንግስቲ ከለውስ ከምዚኣ ካርታ ገይሮም ስኒ ሎትሪ ይፃወቱ። እቲኣ ካርታ ከዓ ምዝግብቲ እያ ብሽምካ። ድሕሪኡ ምስ ሰዓርካዮ ከማን እዚ ገንዘብ ናተይ ኣይኮነን ናብ ካልእ ኣሳግርዎ ክትብሎም ኣይትኽእልን ኢኻ። በርከ እቲኣ ካርታ ናትካ እያ፣ ንስኻ ኢኻ ስዒርካዮ ዘለኻ። ኣሎራ እቲ ገንዘብ ከዓኒ ናይ መንግስቲ እዩ፣ ስለ ትሕቲ መንግስቲ ዘለኻ። And ካልእ ኸኒ፣ ያ፣ ከምኡ ከዓኒ፣ ኣብ ካልእ ከዓኒ ዘይርድኣኒ ዝንገብሮ፣ ከምዚ ሕጂ ንኣብነት ገንዘብ ዶኔሽን፣ እዚ ሽፔንድ ክንህብ ከለና፣ ብሓዋላ ክንሰዶ ንደሊ። ኣብ ብዛ ዓዲ ኣሎ ዶ ሓደ ሰብ ከቐብሎ ዝኽእል እቲ ገንዘበይ ገለገለ ኮሚታት ኣይድልየናን እዩ። እሱ ከዓ መሊሱ 10% ድዩ ገለ ይቆርፁ። ቀሊል ገንዘብ ኣይኮነን 10%። እቲኦም ጎፋንድሚ ከዓ መሊሶም 10% ይቆርፁ። ሽዑ እቲ ናይ ብሓቂ ሓገዝ ዘድልዮ፣ ያ፣ 20% ድሮ ጎዲልዎ ኣሎ እቲ ገንዘብ። ቀሊል ገንዘብ ኣይኮነን። ንስኻ ካብ ዘይብልካ ክትህቦ ከለኻ ኣሎራ ንስኻ ንእሽተይ ገንዘብ እንድሕር ኮይኑ ከም ሓገዝ ሽፔንድ ዶኔሽን እንድሕር ኮይኑ ከዓ ይፍቀደልካ እዩ። ነዚ ሰብ ካብቲኣ ዘላትኒ እንጀራ ቁሩብ ክህቦ ደልየ። ክሳብ ውሱን ገንዘብ ማለትስኒ፣ 10 ድዩ 20 ድዩ እንድሕር ወርሓዊ ዘይኮነ ሓደ ግዜ ኣብ ዓመት ማለት እቲ ብሕጋውስ ይፍቀደልካ እዩ ሽፔንድን ክትገብር ዶኔሽን ንሰብ ዝተፀገመ ካባይ ንላዕሊ ብሕክምና ድዩ ወይ ገለ ዘይብሉ፣ ኣነ ክህቦ ይደሊ ኢልካ ክትህቦ ትኽእል ኢኻ። ኣብ ከምኡ ሕጂ ሓዋላ ገለ መለ ኣየድልየናን እዩ። ውሱን ገንዘብ እንድሕር ኮይኑ 20 ድያ 10 ድያ 50 ድያ whatever። ስለዚ ስኒ ውሑድ እንድሕር ኮይኑ ይፍቀደልካ እዩ። ቀጻሊ ከዓ ማለትስኒ ሕጂ ቀጻሊ 200-300 ንኸምኡ እንዳሃብካ በቲ ከዓ መንግስቲ እንዳተቐለብካ ኣይከውን እዩ። ክሳብ ውሱን ገንዘብ ግን፣ ይኸውን እዩ። ክሳብ 10% ኡንግፍያ ይበሃል እዩ፣ ኣፕሮክሲሜትሊ። ስለዚ ኣብ ከምኡ ከማን፣ ክስታይ ክብለኩም ይደሊ። ክንዲ እዚ ምጥንቃቕ ኣየድልየናን እዩ። ቀንዲ ዘገድሶ ነቲ መንግስቲ እንታይ እዩ? እቶት ናትካ። እስኻ ናብ ድላይካ ክትከፍል ትኽእል ኢኻ፣ ስፖርት ክትከፍለሉ ትኽእል ኢኻ፣ ድላይካ፣ ክቡር ነገር ክትገዝእ ትኽእል ኢኻ፣ በቲ ገንዘብ ዝህቡኻ እቲ ዘድልየካስ ክትጥቀም ትኽእል ኢኻ፣ ትምህርቲ ክትከይድ ትኽእል ኢኻ በቲ ገንዘብ። ግን ኣብ ጀርመን እዩ ዘሎ፣ ኣብ ኩሉ ዓዲ ኣሎ ድዩ የለን? I don't know፣ ክትሓቱ ኣለኩም ኣብ ዓድኹም። እሱ ከማን ይሰርሕ። ሶሪ፣ ክስታይ ኮይና ኣላ፣ ኮኔክሽን ተበላሽሎ። ላይክ ሃቡ ሞኒ ኮደ ትሰምዑኒ ኣለኹም? ሓደ ሓደ ግበሩ። እዚኣ ቪድዮ ከም ገሊኣ ግን ያ ድሓር ኣብ ኢንተርኔት ክትረኽብዋ ኢኹም። ትሰምዑኒ ኣለኹም? ሓደ ሓደ ግበሩ። ኣይትሰምዑኒ ኣለኹም? ክትፅሕፉ ትኽእሉ ኢኹም መስለኒ። ኦኬ፣ thank you. And finally, ኦኬ፣ የቐኒየለይ። ሕጂ መወዳእታ ክውዳእ እየ እምበር፣ ተቋሪፃ ፀኒሓ። ኣበይኹም ሰሚዕኹምና ኣይዝክሮን እየ። መሊሰ ቁሩብ ናብ ድሕሪት ክምለስ እየ። ኢንሹራንስ ኣለዉ ንኣብነት። ኦኬ፣ ሓደ መወዳእታ ዝበልክዋ ኣይፈለጥኩን ክሳብ ኣበይ ሰሚዕኹምኒ። እዚአን ክልተ ነጥቢ ክውስኸን እየ። ትሕቲ መንግስቲ እንድሕር ኣለኻ እቶት እዩ ወሳኒ እምበር ናብ እስኻ ናብ በይኻ ትኸፍል፣ ንመን ኢኻ ትሕግዝ፣ ክሳብ ውሱን ገንዘብ እንድሕር ኮይኑ ሽግር የብሉን። I hope እዚኢታት ሰሚዕኹም ኣለኹም። ሓደ ሓደ እስከ ግበሩ ኣብዚ ዝበፃሕኹም። ሃውስራትፈርሲሸሩንግ ዝበሃል ኣሎ። ሃውስራትፈርሲሸሩንግ ማለት ከዓ እንታይ እዩ? ዝኾነ ገንዘብ ወይ ኣቕሓ ካብ ገዛኻ ዝተሰረቐ፣ ካብ ጁባኻ ዝተሰረቐ ወይ ኣብ ማኪናኻ ዝተሰረቐ እዩ ዝሽፍን። እዚ ከዓ መብዛሕትኡ ሓበሻ እኳ የብሉን፣ ግን ሓደ ክልተ ኣለዎም። ኣብ ኩሉ ዓዲ ኣሎ ድዩ የለን ከዓኒ ርግፀኛ ኣይኮንኩን፣ ግን ይህልው ኣብ ገሊኡ ኤውሮጳ ዓዲ። ሃውስራትፈርሲሸሩንግ ወርሓዊ ኢኻ ትኸፍሎ ወይ ሓንሳብ ኣብ ዓመት ኢኻ ትኸፍሎ፣ ውሱን ገንዘብ ኢኻ ትኸፍል። እቲ ክሳብ ክንደይ ከም ዝመልሱልካ ከዓኒ እቲ ውዕል ናትካ እዩ ወሳኒ። ክሳብ ክንደዮም ናይ ብሓቂ ዝመልሱልካ ካብቲ ዝተሰረቐካ። ኣብ ገዛኻ እንድሕር ተሰሪቑ እቲ ገንዘብ ከዓኒ እንድሕር ኣብ ሴፍ ዝነበረ ዝኾነ ኣብ እንታይ ዝበሃል ኣብ ዝኾነ ኣርማድዮ እንድሕር ጌርካዮ ወይ ኣብ ዝኾነ ቆፎ እንድሕር ጌርካዮ ከም ሴፍ ኣይቁፀርን እዩ። ብደንቢ ተዓፅዎ ሴፍ ክኸውን ኣለዎ። ክንድኡ እንድሕር ከምኡ ኮይኑ ክሳብ 1000 ክሳብ 3500 እዮም ዝህቡኻ። ግን ኣብቲ ውዕል ናትካ ከዓ እሱ እዩ ወሳደ ቀንዲ። እንድሕር ቪያትፓፒር ኮይኑ ከምዚ ሴኩሪቲስ ፔፐር ምሽ ኣሎ ወረቃቅቲ ቪያትፓፒር ዝበሃል ብትግርኛ ይፈልጦን እየ። እዚ ያ በብዓይነቱ ክህልው ይኽእል እዩ። ቪያትፓፒር ዝበሃል ኣገዳሲ ከምዚ ውዕል ናይ ዝኾነ ትካል ወይ ምሻለኩም ዋጋ ዘለዎ ወይ በቲ ኣብ ወረቕ ሽፓቡኽ ብኣኣ ትረኽባ ጥራይ፣ እቲ ገንዘብካስ በቲ ኣብ ወረቐት እቲኣ ጥራይ እንድሕር ትረኽቦ ኮንካ፣ እንድሕር ከምኡ ኮይኑ ከዓኒ 1000 ክሳብ 10,000 እዩ። ወፃኢ ካብቲ ሴፍ እንድሕር ኮይኑ ኣብ ኣርማድዮ ወይ ኣብ ዝኾነ ቆፎ ዝኾነ ቦታ እንድሕር ሓቢኻዮ ክሳብ 1000 ክሳብ 10,000 ማለት እዩ እዮም ኢንሹራንስ ዘለዎም ማለት እዩ። እስኻ ሽዑ 50,000 እዩ ነይርኒ ክትብሎም ኣይትኽእልን ኢኻ። ግን ቀንዲ እቲ ናትካ ውዕል እዩ ወሳኒ። ውዕል ከዓ እንድሕር እቲ ኢንሹራንስ ኣለካ ጥራይ ከዓ እዚ ዝሰርሕ ኩሉ ሰብ ኣለዎ ማለት ኣይኮን። በርከቲ ኢንሹራንስ ከዓ ትኸፍለሉ ኢኻ። ግን የዋፅእ ድዩ ኣይዋፅን ከዓ ባዕልኻ ክትሓስብ ኣለካ ማለት እዩ። And then እዚ ከዓ፣ እዚ ከምዚ ክብለኩም ከለኹ ከዓ ኣብ ሴፍ እንድሕር ኮይኑ ከዓኒ ዝያዳ እዩ። ሴፍ ማለት ከዓኒ ብደንቢ ተዓፅዎ ኮድ ጌርካ ድዩ ወይ መፍትሕ ጌርካ ሓፂን ዝኣመሰለ ሴፍ ኣሎ ትገዝኦ ንገዛኻ ሕቡእ ዝኾነ ወይ ኣብ መሬት ወይ ኣብ መንደቕ እዮም ኢንስታል ዝገብርዎ። ማለት እቲ ገንዘብ ስኒ ብቐሊሉ ሰራቂ መፂኡ ገዛኻ ክወስዶ ይክእል እዩ። እዚ ኢታት ክህልወካ እንድሕር ኮይኑ ከዓኒ ክስታይ፣ እዚ ማለት ስኒ እዚ እቲ ኢንሹራንስ ከማን እስኻ ስኒ ኩሉ ጌርካ ኣለኻ ማለት እዩ መታን ከይስረቕ እዚ ገንዘብ። ስለዚ ንሕና ከማን ዝያዳ ኢና ንህበካ ኢሎም ኣብቲ ሴፍ ዝነበረ ገንዘብ ዝያዳ እዮም ዝህቡኻ ማለት እዩ። ከምዚ ኖርማል ንሕና ሓበሻ ኖርማል ንቐምጦ ግን ኣይሰርሕን እዩ። ክሳብ ውሱን ገንዘብ እዩ። በርክሳቶም ከማን ስኒ ክስታይ የደልዩን እዮም ኖ። እቲያ ኢንሹራንስ ሓንሳብ ከፊልካያ፣ ኦይ፣ ክንድዚ ገንዘብ ተሰሪቕኒ ኢልካ ክሳብ 50,000 ክህቡኻ ኣይክእሉን እዮም። ዓመታዊ 100 ገለ ጥራይ ዝኸፍለላ ኢንሹራንስ ኣይከውን እዩ ከዓነ፣ ተረዲኹምኒ? ስለዚ ናይዚ ሓውና እንድዩ እዚ ኩሉ ዘረባ ኣምፂዎ፣ ብሓወላ ዝመፃካ ገንዘብ ወይ ዝሰደድካዮ ምዝጉብ ኣይኮነን። ኣብ ሕጋዊ ወላ ሓደ ክስታይ ድሓር ከማን ገለ እንድሕር ተፈፂሙ ወላ ሓደ መሰል የብልካን። እንድሕር ክትከስስ ፈቲንካ ከዓ ጠንቂ እዩ ዘምፃልካ ብሓፂሩ። ዘይገንዘብካ ከዓ ኣብ ገዛኻ ድዩ ወይ ኣብ ባንክ እንድሕር ነይሩ ትሕቲ መንግስቲ ከለኻ ከማን ንዓኻ እዩ ጠንቂ ዘምፃልካ። ንማንም ሰብ ክትከስስ ኣይትኽእልን ኢኻ። በርከ ትሕቲ መንግስቲ እንድሕር ኣለኻ ገንዘብ ከም ዘይብልካ ኢኻ ትፍለጥ። እንድሕር ነይርኒ ኢልካ ከዓኒ ምለሰልና እዮም ዝብሉኻ። ከምዚ ናይ ዝሓውና፣ እዚ ሓውና ሕጂ ብኩሉ እዩ ክስታይ ተቐፂዑ መስኪናይ። ካብ ኩሉ ከዓ ጥዕና ከዓ ጎዲልዎ ድሕሪኡ መስኪኑ መሊሱ ድሕሪ እዚ ኩሉ ምፍፃሙ። በርከ ተኣምኖ ሰብ ገዛኻ ኣትዩ ተኣምኖ ዕሩኽተይ መሓዙተይ ትብሎም ከምኡ ክገብሩ ከለዉ ስኒ እንታይ በሰላ ከም ዝሓድገልካስ ክንሓስበሉ ንኽእል ኢና፣ ክርድኣና ይኽእል እዩ። ሓወይ ሓፍተይ ትብሎም ዝነበርካ ከምኡ ኣብ ጠንቂ ክእትውኻ ከለዉ በርክሳቶም ሰሪቖሞ ነይሮም እንተዘይኮኑ እዚ ኩሉ ጠንቂ ኣይምስመፀን ነይሩ። መንግስቲ ኣይምስፈለጠን ነይሩ፣ ምኽሳስ ኣይምስመፀን ነይሩ፣ ድኽመት ኣይምስመፀን ነይሩ። ካብ ኩሉ ከዓ እቲ ገንዘብ ናቱ ይነበረን ንሰብ ከቐምጠልካ ኢሉ እዩ ኣቐሚጥዎ ብገዝኡ። እዚ ከዓኒ ስለዚ ኩሉ ሙሉ እንድሕር ሓሲብና ኣሎ 24,000 ይጠፊኡ ዘሎ። በቲ እቲ ሰብ ቀንዲ ዋና እቲ ገንዘብ ጠፊእዎ ኣሎ 12,000፣ በቲ ከዓነ 12,000 እዚኦም ስዊስ ዓዲ ምለሰልና ይብልዎም ኣሎ። ኣሎራ 24,000 ኢና ክንብል ንኽእል ኢና። ከማን ዝያዳ ቁሩብ በርከ ሕጂ 12,800 እንድዩ ገለ በፂሑ ኣሎ ኢለን ንበኣምሆይ። ኤኒወይ እቲ ኣብ ቪድዮ ረኣይዋ መፍትሒ ክንረኽበሉ ኣለና ብሓንሳብ ብዝከኣል መጠን። ኣነ ኮንታክት ኣለኒ ምስኡ ብኣምሆይ ከማን መፂ ነይሩ። እንድሕር ደሊኹም ሓደ ግዜ ላይፍ ምስኡ ክንኣትው ኢና፣ ባዕልኹም ትሓትዎ እቲ ጉዳይ ከዓኒ። ኩለን እቲአን ኣገደስቲ ነጥቢ ዝብለልኩን ኣለዋ፣ ግን እቲ ኣብ ቪድዮ ከዓ ረኣይዋ። ቅድሚ ሕጂ ናይ ገንዘብ ካበዩ መፅኡ ናበዩ ዝኸይድ ገለ ኩሉ ኮንትሮል ክገብርዎ ስለ ዝደልዩ ኣብዚ እዋን እዚ። እዚ ከዓኒ መንግስቲ ስለምንታይ መታ ነቲ ገበን፣ ብርከቲ ገንዘብ ስኒ ትሬስ እንድሕር ገይርዎ እሞ እቲ ገበን ዝኾነ ዘሎ ገበን ከዓኒ ትሬስ ክትገብሮ ቀሊል እዩ። ገንዘብካ ኣበይ ከም ዘሎ እንድሕር ፈሊጦም ወይ ናበይ ከም ዝኸይድ እንድሕር ፈሊጦም ስኒ እቲ ጸሊም ስራሕ ድዩ ገለ ድዩ ከማን መታን፣ ብርኪ ኩሉ ግዜ ጸሊም ገንዘብ እንድሕር ኣሎ ኣብ ሓደ ዓዲ እንታይ ይኸውን ኣሎ? እቲ መንግስቲ ካብቲ ግብሪ ክወሃቦ ዝፍቀደሉ ግብሪ ይጎድሎ ኣሎ፣ ታክስስ ይጎድሎ ኣሎ። እንድሕር እስኻ ብጸሊም፣ ንኣብነት ሰብ ብጸሊም እንድሕር ይሰርሕ ኣሎ፣ እንታይ ታክስ እስኻ ኣይትኸፍልና ኣለኻ፣ እቲ ስራሕ ዘስራሓካ ዘሎ ኣይትኸፍልና ኣለኻ። ኣለወራ ክንደይ ገንዘብ ይጠፍኦም ኣሎ። ከምኡ ከዓ ካልእ ጉዳያት ማለት እዩ። ስለዚ ዝኾነ ትራንዛክሽን ንዕኦም ኣገዳሲኡ ድማ ዝኾነ ከዓኒ ኣብዚ እዋን እዚ ባ፣ by the way፣ እቲኦም መንግስቲ ባዕሎም ክረኽብዎ ይኽእሉ እዮም። ንሽሙ እዮም ነዝሓቱና እምበር ክንደይ ገንዘብ ኣለካ ገለ እንድሕር ደልዮም ስኒ ጥቡቕ ጥቡቕ ኣቢሎም ክረኽብዎ ይኽእሉ እዮም። ዕቁብ፣ ከምዚ ዘይረኣይ ገንዘብ የለን። ካብቲ ስምምዕ ናይ እዚአን 150 ሃገር ድየን ገለ ዘለዋ ዝበልኩኹም ገሊአን ዓድታት ወፅአን ካብቲ ስምምዕ፣ በዓል ታይላንድ ንኣብነት ወፅአን። ስለምንታይ? መታን እቲኦም ጀርመን ንኣብነት ብብዝሒ ናብ ታይላንድ ስለ ዝኸዱ እዚኦም ዓበይቲ እዚኦም ኣረግቶት ገለ ገንዘብ ዘለዎም፣ ሕጂ እቲ ገንዘቦም ብዘይ ከይተፈለጠ ካብ ኣብ ጀርመን ኣብኡ ከቐምጥዎ ስለ ዝደልዩ እቲኦም ገሊኦም ዓድታት ካብቲ ውዑል ወይ ማሮኮ ከማን ወፅያ ኣላ። ውሱናት ዓዲ ይወፃ። ብርከት እቲኦም ደቂ ማሮኮ ሕጂ ንኣብነት ኣብ ጀርመን ዝነብሩ ኣብ ዓዶም ከም ድላዮም ገንዘብ ከቐምጡ ይደልዩ። ዘይፍለጥ ገንዘብ ምሽ ኣለኩም። ሕጂ ካብቲ ውዑል እንድሕር እዚአን ሃገራት ወፅአን ከዓ እዚኦም ዓዲ ብቐሊሉ ክረኽብዎ ኣይክእሉን እዮም። ማሮኮ ከማን ከዓኒ ከምኡ ከምዚ ብክልቲኡ ወገን እዩ። እንድሕር ኣነ ናይ ወዲ ዓደይ ኣብ ዓድኻ ክንደይ ከም ዘሎ ክርኢ ይኽእል እየ። እቲ ሓደ ዓዲ ከማን ኣብ ጀርመን ዘቐመጦ ገንዘብ ናይ ወዲ ዓዱ ክርኢ ይኽእል እዩ። ከምኡ እዩ እቲ ስምምዕ ኣብቲ እዚ ዝብለኩም ዘለኹ። ስለዚ ኣብዚ እዋን እዚ ስኒ ገንዘብ ኣብ ካልእ ዓዲ ኣቐሚጠ እየ ዘለኹ ኢልካ ይፈልጥዎ እዮም፣ ብሓፂሩ ይፈልጥዎ እዮም። ኡንዳን፣ ብርከ እንድሕር እቶት ኣለካ ኣብ ካልእ ዓዲ፣ ንኣብነት ገዛ ኣለካ ኣብ ዓዲ ጥልያን ንበሎ ወይ ዓዲ እንግሊዝ ገዛውቲ ኣለካ፣ እቶት እንድሕር ኣለካ ኣብ ዓዲ እንግሊዝ፣ እስኻ ግን ኣብ ጀርመን ትቕመጥ ኣለኻ፣ ናይቲ እቶት ናይ ገዛ ክራይ ኣብዛ ዓዲ ክትከፍለሉ ኣለካ። ብርከ እስኻ ወዲ ኣብ ጀርመን ኢኻ ትቕመጥ፣ ኣለወራ ታክስ ናይ ጀርመን ክትከፍል ኣለካ። እቲ ገዛውቲ ኣብ ካልእ ዓዲ እንድሕር ኮይኑ ከማን ከም እቶት ናትካ እዩ ዝቁፅር። እቲ ባንክ ኣብ ካልእ ዓዲ እንድሕር ኮይኑ ከማን እቲ ስምምዕ ብኸምኡ እዮም ገይሮሞ። ብርኪ ገሊኦም ሰባት በብዓይነቱ ትካላት ኣብ ዝተፈላለየ ዓዲ ኣለዎም፣ ግን ኣብ ጀርመን ይቕመጡ። ኣለወራ መንግስቲ ጀርመን ግን ወይ እቲአን ካልኦት ሃገራት ከማን እዚ ሰብ እዚ ኣብዚ ስለ ዝቕመጥ ኩሉ፣ እቲ እቶት ናቱስኒ ካብቲ እቶት ናቱስ መሰልና እዩ፣ ግብሪ ክኸፍል ኣለዎ። ኣብዚ ዓዲ እቶት ዘለዎ ጥራይ ኣይኮነን ግብሪ ዝኸፍሎ። ብርከ እንድሕር ከምኡ እንተዘይከውን ከዓ እኳ እንታይ ማለት እዩ? እንድሕር ከምኡ እንተዘይገብርዎ ከዓ እቲ ሕጊ ኩሉ ግዜ ሎጂክ እዩ። ንዓና ኣይወሓጠልናን ይኸውን ሓንሳ ሓንሳ እምበር፣ ከመይ ማለት እዩ? እዚ ፅርግያ እዚ ዝረግፆ ዘሎ ብናይ መንግስቲ ጀርመን ንበሎ፣ ብናይ ጀርመን እንድየ ኩሉ ግዜ ይዛረብ፣ ግን ኣብ ኩሉ ዓዲ ከምኡ እዩ። እዚ ፅርግያ እዚ ዝረግፆ ዘሎ ጀርመን መንግስቲ እያ ትኸፍሎ ዘላ። ስለዚ፣ በቲ ካልኦት ሽቶያን ዝኸፍልዎ ዘለዉ፣ ግብሪ ዝኸፍልዎ ዘለዉ። እንድሕር ከምኡ ኮይኑ እቲ ሰብ ኣብዚ ክነብር እዩ፣ እቲ ትካሉ ግን ኣብ ካልእ ዓዲ ክገብሮ እዩ። ብርከ ሽዑ እንታይ ትኸውን ኣላ? እቲ ዓዲ ትነብራ ዘለኻ ድኻ ክትተርፍ እያ፣ እቲ ትካላት ኣብ ደገ እዩ፣ ግብሪ ከዓ ትኸፍላን ኣለኻ። እዚ ከዓ ነቲ ዓዲ ኣይምዕብሎን እዩ። ውጭት ጥራይ ክህልዎ፣ ወፃኢ ጥራይ ክህልዎ። እቲ ሰብ ብብዝሒ ኣብቲ ዓዲ ክምዝገብ እዩ፣ እቲ ትካላት ከዓ ኣብ ካልእ ዓዲ ክህልው እዩ። ስለዚ ብኸምኡ ኣብዚ ዓዲ እንድሕር ትነብር ኣለኻ፣ ኣብ ካልእ ዓዲ እንድሕር እቶት ኣለካ፣ ኣብዚ ዓዲ ከዓኒ ቀረፅ ክትከፍል ኣለካ እዩ ዝብል እቲ ክስተያድ። ስዊስ ሕጂ ንኣብነት ፍልጥቲ እያ፣ ናይ ካልእ ዓድታት ኣብኡ ተቐምጥ፣ ግን ብሕቡእ ብገለ ገለ ከምኡታት ኣሎ። ግን ናይ ክንደይ ጀርመናውያን ከዓ ቅድሚ ክንደይ ዓመታት ብወፅዩ ምሽ ኣለኩም፣ ሓደ ኣብቲ ባንክ ዝሰርሕ ዝነበረ እቲ ዳታ ሰሪቑ ንመንግስቲ ሸይጡሎም፣ መንግስቲ ጀርመን ሸይጡሎም። ሽዑኡ፣ ክንዲዚ ሰባት፣ ክንዲዚ ሚልያርድ ወላ ሚልዮንስ እያ ገንዘብ ናይ ጀርመን ዝቕመጡ ምሳና ኣሎ ኢሎም፣ ምስዚኦም ባንክ ኣሎ ኢሉ ማለት እዩ። እቲ ሰራሕተኛ እዩ ነይሩ። እቲ ሰራሕተኛ ከዓ ክንደይ ሚልዮን እዩ ተቐቢሉ? I don't know፣ ካብ ኖርድ ራይን ቨስትፋለን ናይ ዝክሮን እየ። ኣብ ጋዜጣ ግን እንድሕር ኣብ ጉግል ትረኽብዎ ኢኹም ብቐሊሉ፣ ክንዲዚ ሚልዮን ተዋሂቡ ነዚ ዳታ ሰሪቑ እዩ ኣምፂእዎ። ስዊስ ከዓኒ ስለ ክትነግር ዘይደለየት ንጀርመን ክንደይ ገንዘቦም ኣብኡ ከም ዝሓብኡ፣ ሽዑ እሳቶም ከዓኒ ኦኬ፣ ስዊስ ከምኡ ከሊኣትና ኣላ። ፕርከ እሱ እዩ ቀንዲ ናታ እቶት ከዓኒ ስዊስ ንባዕላ ሃብቲ ናት ስዊስ ንኣብነት ቀንዲ ናይ ካልኦት ገበነኛታት ድዮም፣ ዝኾነ ሰባት ብጸሊም ድዮም ረኺቦሞ ብዝኾነ መገዲ ዝረኽብዎ ገንዘብ ኣብኡ ብሕቡእ ስለ ዘቐምጥዎ እሱ እዩ እቲ ሃብቲ ቀንዲ ናይ ስዊስ እምበር እንታይ ኣለዋ ስዊስ ብጀካ ጎቦን፣ ያ ማይን፣ ማይ ከዓ ጥዑም ኣለዎም። በቃ እዚኣ እያ፣ እቲአን ሓቂ ያ ማይን ጎቦን እዩ ዘሎ ኣብቲ ዓዲ። ግን ሃብቲ ናቶም ኣይውዳእን እዩ። ስለምንታይ? ካብ ቀደሞም ምስቲ ኮናን ምስቲ ኮናን ንሕና፣ ኩሉ ግዜ ከምዚ ኖይትራል ኢና እንዳበሉ፣ ድላዮም ይፃወቱ። እዚኣ ረኣይዋ ንኣብነት ናይ ጋዳፊ ዝነበረሉ ዓዲ ሊብያ ማለት እዩ ምሽ? ሊብያ ክንደይ ሚልያርድ ኣሎ ኣብኡ። ግን፣ ሕጂ ንማንም ሰብ ኣይህቡን እዮም፣ ኣይግብኦም እዩ ነቲኦም ስድራ ቤት። ናትኩም ኣይኮነን ከዓ ይብሎም። ግን ናይ ስዊስ ከዓ ኣይኮነን። ግን እቲ ገንዘብ ገና ኣብኡ ኮፍ ኢሉ ኣሎ። እንታይ እዮም ሕጂ ዝገብሩ ዘሎ? ነቲ ዓዲ በብቁሩብ ይሰድሉ፣ በብቁሩብ ይሰድሉ። ከምዚ እቲ ዓዲስ ለማኒ ተቐይሩ። እቲ ሊብያ ብባዕላ ሃብታም ዓዲ ስኒ ናብ ለማኒት ቀይሮማ። ብገንዘባስ በብቁሩብ ትሓቶም ኣላ። እቲ ገንዘብ ግን እኳ ቀንዲ ናቶም እዩ፣ ናይ ደቂ ሊብያውያን እዩ። እቲ ገንዘብ ግን ኣብ ስዊስ እዩ ክሳብ ሎሚ ኮፍ ኢሉ ዘሎ። ፕርከ ሕጋዊ ይኮነን ከዓ ይብሉ። ኣብቲ ዝጥዕሞም ይወስድዎ፣ ኣብቲ ዘይጥዕሞም ከዓ፣ እቲ ሰብ ገበነኛ ኢሎም ከዓ በዓል ጋዳፊ ወይ ስድራ ቤቱ ኩላቶም እቲኦም ፋሚሊ ንዕኦም ኣይግብኦም እዩ ይብልዎም። ከምኡ ከዓ ናይ፣ መን እዩ ዝበሃል እዚ መንግስቲ፣ እዚ ናይ ኢትዮጵያ ቀደም ንጉስ ዝነበረ፣ ናቱ ከማን ከምኡ ትፈልጥዎ ትኾኑ ብዓቢኡ፣ ናቱ ገንዘብ ሕጂ ክሳብ ሎሚ ኣብ ስዊስ እዩ ዘሎ። ደቁ፣ እቲ ፋሚሊ ናቱ ክወስድዎ ይከኣሎን። ስለምንታይ? መይቱ እንዳን ጽሑፍ የብልኩም እንዶ ገለ ምኽንያት እንዳረኸቡ መቸም እቲ ገንዘብ ኮፍ እዮም ዘብልዎ። ያ ኣየናይ ጠበቓ እዩ ክጣበቐልካ ኣብ ከምዚ ከቢድ እዩ። ብርከ ኣንጻር ሙሉእ መንግስቲ ክትሳተፍ፣ ስለዚ ስኒ እንታይ ክብለኩም ዝደሊ ኮነ ኢሎም እዮም። እቲ ሓደ ኢኮኖሚካል ፓወር ናቶም እንታይ እዩ እዚኡ፣ ብኸምኡ ከዓኒ ኣብቲ ግዜ እቲ እንታይ ተፈጺሙ ቅድሚ ቁሩብ ዓመት ኣብ ጀርመን ብዙሓት ሰባት ሽዑ መንግስቲ ጀርመን እንታይ ገይራ እባ ብርከ ቀረጽ ኣብዚ ዓዲ ምስራቅ ወይ ጸሊም ምስራሕ ድዩ ዝኾነ ቀረጽ እንድሕር ክስታይ ብጣዕሚ ከቢድ እዩ መቕጻዕቲ እዩ። ዳርጋ ከም ሰብ ዝቐትልካ እዩ ብሓጺሩ። ቀረጽ እንድሕር ዘይትኸፍል ኮንካ ዳርጋ ከምኡ እዩ ዝቁጸር ማለት እዩ። እቲ ናቶም መቕጻዕቲ ኣየዋጽእን እዩ ከዓ ንምሸቱ። ብርከ ገበን ከም ዓቢ ገበን እዮም ዝቆጽርዎ። እንድሕር ብርከ ኣብ ጀርመን ሓደ ክትፈልጡ ዘለኩም ስለምንታይ እዩ ኸ ከምኡ እንድሕር ድኻ ኮንካ ጽቡቕ ትነብር፣ ሃብታም ኮንካ ጽቡቕ ትነብር። በቃ ማዕርነት ኣሎ። እዚ ከዓ ንመኣስ እዩ ስለምንታይ እዩ ዝከኣል? ስለ መዓት ቀረጽ ንኸፍል። ዳርጋ 50% ጽቡቕ ስራሕ እንድሕር ኣለካ ኦልሞስት 50% ኢኻ ትኸፍል ቀረጽ። ከምኡ እንተዘይከውን ከዓ እዚ ኩሉ ሰብ ኮፍ ኢሉ ኣብ ገዛ ክበላዕ ኣይምኸኣለን ነይሩ። ስለዚ ምኽንያት ኣለዎ። ብኸምኡ ከዓኒ ዝኾነ ቀረጽ ክጠፍኦም ኣይደልዩን እዮም። ብርከ እቲ ሕብረተሰብ ማዕርነት ክህልዎም እዮም ስለ ዝደልዩ፣ ኩሉ ከዓኒ ይጥቀምሉ እዮም ንጽቡቕ። ማለት ትምህርቶም ድዩ ዩኒቨርሲቲ ድዩ ኩሉ ዳርጋ ብጥርሑ እዩ ብዛ ዓዲ። ጽርግያታት ድዩ ኩሉ ጽፉፍ እዩ ማለት ስኒ፣ እቲ ቀረጽ ስኒ፣ ኣይጥፍእዎን እዮም። ከምዚ ኣብ ብዙሕ ዓድታት፣ ዝጠፍእ ኮራፕሽን ብዙሕ ዘሎ ኣብዚ ከማን ኮራፕሽን የለን ማለት ኣይኮነን፣ ግን ኣብዚ ዓዲ ደሓን እዩ ይሓይሽ ካብ በዓል ካልኦት ዓድታት ክብለኩም ይደሊ። ብኸምኡ ከዓኒ፣ ዝኾነ ቀረጽ ክጠፍኦም ስለ ዘይደልዩ ነዚኦም ሰባት እቲኣ ዳታ እቲኣ ዲስክ፣ ምስ ወፀት ክንድዚ ሰባት ኣሽሓት ጀርመናውያን ኣብ ስዊስ ገንዘቦም ሓቢኦም ኣለዉ ምስ በሉ ሽዑኡ ኦኬ በሉ ብቴሌቪዥን ኢሎሞም ንዕኦም ማለት እዩ ብዜና በሉ ክንድዚ ሰባት ረኺብናዮም ኣለና ኣብዚ ዲስክ ኣለና ሽሞም ኣይነገርዎምን ኦፍ ኮርስ ያ፣ ክሳብ ዕለት ክንድዚ ኦኬ ኣነ ንነብሰይ ባዕለይ ክኸሳ ኢልኩም፣ እንድሕር መጺኹምና እቲ ቀረጽ ክነጉድለልኩም ኢና። ክሳብ ዕለት ክንድዚ እንድሕር ዘይመጻኹምና ግን፣ ባዕልና፣ መቕጻዕቲ ከቢድ መቕጻዕቲ ክንሰደልኩም ኢና ኢሎሞ። ተረዲእኩምኒ? ሕጂ እንታይ ገይሮም ኣለዉ መሲልኩም በዚ? እስከ፣ ኣብ ታሕቲ ጸሓፉለይ። እንታይ እያ እቲኣ? ብምንታይ ተዓዊቶም ኣብዚ? እንታይ ተዓዊቶም? ስለምንታይ ከምኡ ገይሮም? ክትጽሕፉ ትኽእሉ ዲኹም ወይ ኣቢኩም ኣሎ እዚ ሞደራቶር? ኦኬ፣ ጸሓፉለይ እባ። ያ፣ ኤኒወይ፣ ደሓን ኣነ ክረዳእኩም እየ። ኣይትጽሕፉን ኣለኹም ስለምንታይ ከምኡ ከም ዝገበሩ። ቀዳማይ ነገር፣ እቲ ስራሕ ናብቲ ዝተኸሰሰ ሓዲጎሞ። ማለት ክንደይ ሰራሕተኛታት ምስ ኣድለዮም ንኩላቶም ደብዳቤ ክጽሕፉሎም። ሓደ። ሓቀይ? ካልኣይ ነገር ከዓኒ፣ ኣብቲ ኣብ ዲስክ ዘይነበረ ሰብ ከማን መፂዎም። ብርካ ኣይፈልጥ ድዩ ናተይ ሽም ኣላ ድያ የላን። ኣብቲ ዳታ ዲስክ ዝተሰረቐት በቲ ሰራሕተኛ ካብ ስዊስ ባንክ። ኣሎራ ኩሉ ሰብ እዩ ክመፆም። ብርከ፣ እቲ ሰብ ስኒ፣ ናተይ ሽም እንድሕር ኣላ ሕጂ ክነግሮም ይሕሸኒ። እንድሕር ዘየላ ከዓኒ ካበየናይ ባንክ ከም ዝኾነ ከዓ መጀመርያ ኣይነገሩን እባ ካበየናይ። ስለዚ ኩላቶም ኣብ ስዊስ ዝቕምጥዎ ገንዘብ ብዘይ ልቦም ናብ መንግስቲ ከይዶም ናተይ ገንዘብ ኣብ መንግስቲ ኣብ ስዊስ ኣቐሚጠ ኣለኹ። ኣነ እቲ ዝቕፃዕ ቅፅዑኒ ኢሎሞም። ከምኡ እንድሕር ኢሉካ ከዓኒ ጎደሎ እዮም ዘኽፍሉኻ። ሴልፍስት ኣንሳይገ ይበሃል። እቲ ጀርመን ትፈልጡ። ሴልፍስት ኣንሳይገ ባዕለይ ንነብሰይ ክኸሳ እየ። ጥራይ ንገሩኒ። እወ፣ መርሓባ ሞደራቶ ናተይ፣ በጃኻ እስከ ጽቡቕ እንኳዕ መጻኻ። ሓደ ኣሎ እዚ ኣንበሳ፣ ኩላትኩም ፎሎ በልዎ፣ መታን እኹል ፎሎዋ ክህልዎ። ሰላም ዝብለኒ ዘሎ እሱ እዩ ቀንዲ ሞደራቶ ናተይ። እቲኦም ካልኦት ዝዓጽውኩም ዝኸፍትኩም ዘለዉ ኣይፈልጦምኒ፣ ሓቂ ሓይሽ ኣይተረዳእንን ኣሎ። መን እዩ ኣንቶይን ብሎክ ገይሩኩም ብዘይ ናተይ ፍቓድ ኣይተረዳእንን። በርኪ ብዙሓት ጽሒፍኩምለይ ይቕሬታ፣ ኣነ ብሎክ ዝገበረክዎ ሰብ የለን። እቲ መጀመርያ ኣነ ናተይ ጌጋ እንታይ ድዩ ነይሩ? ዝኾነ ሰብ ኣነ ሞደራቶ ክኸውን እየ ናትክ ዝበለኒ ኦኬ ኢለ ብእምነት። ሕጂ ግን ሓደ ኣንቶይ ብኽፍኣት ንክንደይ ሰባት፣ ብዙሓት ሰባት ከምዚ ሕጂ ዝነበርና ንኩላቶም ብሎክ ገይርለይ። ኣብ መወዳእታ 20 ጥራይ ተሪፎም። ሻደ ብጣዕሚ የሕዝን። እንታይ ክፍኣት እዩ? እቲኦም ጽቡቕ ዝጽሕፉ ዝነበሩ፣ እቲኦም ቀንዲ መሓዙተይ፣ እቲኦም ቀንዲ ጽቡቕ ርክብ ዘለኒ እዩ ከዓኒ ዓጺለይ። ኣብ ክንዲ እቲኦም ክፉእ ዝጽሕፉ ግልብጥሽ፣ ብጣዕሚ ክፉእ ተግባር። ሓቂ ሓይሽ ግን ድሓር ደውለለይ ስለምንታይ ከምኡ ከም ዝገበርካዮ ብሜሰንጀር ርከበኒ። ኣነ ከምኡ ይተጸበኹን ከምዚ ብእምነት እየ ሂበኩም ነቲኦም ዝሃብኩኹም። ኣባ ሻደ። ኤኒወይ፣ ድሓን ድሕሪ ሕጂ ኩላትኩም ነቲኦም ዘይፈልጠኩም ክድምስሰኩም እየ። ሞደራቶ ሳክት ዝሃብኩኹም ሃብና ዝበልኩምኒ፣ እቲኦም ሓደ ክልተ እምነት ዘለኒ ጥራይ ከትርፎም እየ። ኣለዉ ብጀካ እዚ ኣንበሳ ካልኦት ከማን፣ ኖሌጅ ፓወር ካልኦት ኣለዉ። በዓል እዚ ወዲ ስዊድን ከማን ሽሞም ረስዒ ሕጂ ሴና ድዩ ገለ እሶም ክሓድጎም እየ ብሓፂሩ። ኦኬ፣ እወ፣ እስኻ ኣይነበርካን፣ ኣይፈልጥ እየ። እስኻ ደኣ ጥዑይ እንዲኻ ካብቲ ቀንዲ ሞደራቶ ናተይ እንዲኻ። ኣይ ኖ፣ እስኻ ኣይነበርካን ኣብቲ ላይፍ። ክሪኦ ይኽእል እየ፣ ክረኽቦ እየ እሱ። ሻደ፣ ብጣዕሚ ሻደ እያ፣ ሻደ ትጽሕፍ ዘለኻ ብትግርኛ። ብጣዕሚ ich bin enttäuscht auch hier። ማለት እቲ ሰብናስ እንታይ ክፍኣት እዩ ዘለዎ ኢለ ብጣዕሚ ሰንቢደ። ግን ፈሊጠካ ኣለኹ፣ ድሓር ብሜሰንጀር ጸሓፈለይ፣ ፈሊጠካ ኣለኹ። ባዕልኻ ግን ክትምለሰኒ ይደሊ። ኣይ ሆፕ ኣብዚ ከማን ክትህሉ። ድሓር ከኣ ክሪኦ እየ፣ ነርካ ዲኻ ኣይነበርካን ኣብዚ። እንድሕር ዘየለኻ ከኣ ባዕለይ ክምለሰካ እየ፣ ስለምንታይ ከምኡ ጌርካ። ሕጂ ኣፌንፋል እቲ መንግስቲ ጀርመን እንታይ ምስ በሎም? ኦኬ፣ ንሕና ንፈልጥ ኢና፣ ብዙሕ ክንድዚ ኣሽሓት ሰባት፣ ኣለዉ፣ ገንዘቦም ኣብ ስዊስ ዘቐመጡ፣ ብዘይ ልባ ኩላ ጀርመን፣ ያ፣ ኣብ ስዊስ ሓብኣቶ ገንዘብ። በል ኣነ ከማን ሓቢአ ኣለኹ ንክንድዚ ዓመት፣ በርኪ ኩሉ ከኣ ክነግሩ ኣለዎም፣ ናይ ዝሓለፈ ዓመታት ከማን ክኸፍሉ ኣለዎም ማለት እዮም፣ ቀረጽ ከፊሎም ብዘይ ከይፈተዉ ማለት እዩ። ግን ጎደሎ፣ በርኪ እቲኣ መንግስቲ ባዕላ እንተ ትረኽቦ እቲ ጉዳይ፣ ዝያዳ መቕጻዕቲ ምስ ሰደደትሎም፣ ስለዚ ስኒ እቲኣ መንግስቲ ከምዚ ዝብለኩም ዘለኹ ካብ ስራሕ ድሒና፣ ክንዲ ስራሕ ኣይነበራን፣ በርከ በብሓደ ብደብዳቤ ክትረኽቦም ከቢድ እዩ። መሊስካ ኣናላይዝ ክትገብሮ ባዕሉ ግን እቲ ሰብ ሽዑ ወረቐቱ ሒዙ፣ ክንድዚ ኣብ ባንክ ዘለኒ፣ በቃ ክንድዚ ዓመት ነይርኒ ኢሎም ባዕሎም ሴልብስት ኣንሳይገ እቲ መንግስቲ ሽዑ በቃ ሓሳብ ጥራይ ምጽሓፍ ነይራ። ደብዳቤ ጽሒፍካ፣ ከሲስካ፣ ገለመለ፣ ገንዘብ ናቱ እንድሕር ምኽፋል ኣቢካ ከኣ ናቱ ባንክ ትዕሽግ፣ እዚ ዝበልኩኹም ፔይ ኮንቶ የብሉን። ሓደ ሃብታም ሰብ ፔይ ኮንቶ የብሉን። ኩሉ እዮም ዝዕሽግዎ ሽዑ። ፔይ ኮንቶ ከኣ መኣስ ኢኻ ትገብር? ቅድሚ ሕጂ ኣረዲአኩም ነይረ። መሊሰ ከማ ንእሽተይ ቪድዮ ክሰርሓልኩም ይኽእል እየ። ናታ እንድሕር ሕቶ ኣለኩም ኣብኡ ሕደግዎ። እንድሕር ኣብ ከምዚ ዕዳ ግዜ ኣለኻ፣ መታን ኩሉ ገንዘብካ እንድሕር ዓሺጎሞ፣ እሱ ከኣ ብዙሓት ኣሕዋትና የጓንፎም እዩ። ኣብ ዘይጠንቅኻ ኢኻ ትኣቱ። ገዛ ክራይካ ክትከፍል ኣይትኽእል፣ መግቢ የብልካ። ካብ መን እዩ ከኣ ኣብዚ እዋን እዚስ መን እዩ ሰብ ዘለቅሓካ? ስለዚ እቲኦም ኣብ ዕዳ ጠንቂ ዘለኹም ከኣ ፔይ ኮንቶ ቀይርዎ። እቲ ኮንቶ ናትኩም እንታይ ማለት እዩ? መሊሰ ክሪኦ ኣለኒ እቲ ቁጽርታት ከይጋገ፣ ከባቢ 1400 ይሓድጉልካ እዮም። ካብኡ ኩሉ ልዕሊኡ ዘሎ ክወስድዎ ይፍቀደሎም እዩ። መሊሰ ክሪኦ ኣለኒ፣ ግን ከባቢ 1400 ንበሎ፣ ፕላስ ማይነስ፣ ከም ዘይትንክፍዎ ኢኻ ትገብር ዘለኻ። ፔይ ኮንቶ፣ ፌንዱንግስፍራየ ኮንቶ ማለት እዩ። ክዕሽግዎ ከም ዘይፍቀደሎም ኣብ ዕዳ ግዜ እንድሕር ኣለኻ። በርከት